እዚ ሕጂ ብወያነ ዝተሃቀነ መጥቃዕቲ ከኣ መርኣያ ሓድሽ ናይ ጎበጣ ሸውሃት ኮይኑ፣ ንተወሳኺ ንዕቀት ንኣህጉራዊ ሕጊ እዩ። ክንዲ ዝኾነ፣ ማሕበረሰብ ዓለምን ወካሊኡ ሕቡራት ሃገራትን ካብ ድርብ መለክዒታት ርሒቖም፣ ተፈጺሙ ዘሎ ግህሰት ኣህጉራዊ ሕግን ጎበጣ ልኡላዊ መሬት ኤርትራን ከብቅዕ፣ ጃንዳ ወያነ ካብ ውሽጣዊ ኩነታቱ ንምህዳም ብህይወት ንጹሃት ኢትዮጵያውያን ዝገብሮ ዘሎ ምጥላዕ ብትሪ ብምቅዋም፣ ነዚ ተግባር ብጽኑዕ ክኹንንዎን ገታኢ ስጉምቲ ክወስዱን ይግባእ። ሚኒስትሪ ጉዳያት ወጻኢ ኤርትራ ኣብ መግለጺኡ ኣሚትዎ ከም ዘሎ፣ ምምሕዳር ዋሽንግተን ነዚ ናይ ጾሮና ዓንዳሪ መጥቃዕቲ ጥራይ ዘይኮነ፣ ወያነ ኣጽዋራቱ ናብ ዶባት ኤርትራ ከጸግዕ ክገብሮ ዝጸንሐ ምድፍፋእ ስዉር ኣይኮነን። ብ10 ሰነ፣ ማለት ኣብ ድሮ መጥቃዕቲ ወያነ፣ ሰብኣዊ መሰላት ዝበሃል ጉዳይ ኣልዒሉ ኣንጻር ኤርትራ መግለጺ ምውጽኡ እውን ናይ ነገር ኣጋጣሚ ክኸውን ኣይኽእልን። ምስዚ ተኣሳሲሩ ከኣ ክንጸር ዘለዎ ኣገዳሲ ጉዳይ ኣሎ። ሃገራዊ ኣገልግሎት፣ ምርጫ፣ ቅዋም፣ ፍርዲ ወዘተ ሉዓላዊ ጉዳያት ህዝቢ ኤርትራ እዮም። ብዘይካ ህዝቢ ኤርትራ ዝኾነ ካልእ ሓይሊ ኣብዞም ጉዳያት እዚኣቶም ሕጋዊ ስልጣን ክህልዎ ኣይኽእልን። ሃገራዊ ድሕነት፣ ናጽነትን ልኡላውነትን፣ ሓድነትን ብጹእነት መሬትን ዝጻብኡ ተግባራትን ወገናትን ምግታእ ኮነ ብተሓታትነት ምሓዝ ከኣ ልኡላዊ ሓላፍነትን ግዴታን ስልጣንን መንግስቲ ኤርትራ እዩ። ብሰፊሕ ኣብ ዓለምና ኣህጉራዊ ሕግን ልዕልና ሕግን ረጊጹ፣ ንናይ መወዳእታን ቀያድን ፍርዳዊ ብይን ግሂሱ፣ ባይቶ ጸጥታ ሕጋዊ ግዴትኡ ኣልዒሉ ስጉምቲ ከይወስድ ዓንቂጹ፣ ወራርን ቀጻሊ ግህሰትን ልኡላዊ መሬት ኤርትራ ባሪኹ፣ ዘይሕጋዊ እገዳ ኣስገዲዱ፣ ኣብ ቀጻሊ ተጻብኦ ኣንጻር ህዝቢ ኤርትራ ተጸሚዱ ዘሎ ምምሕዳር ዋሽንግተን፣ በየናይ ሕጋውን ሞራላውን በሪኽ ባይታ ወይ ስልጣን ብዛዕባ ሰብኣዊ መሰላት ማዕዳን ለበዋን ኣስተምህሮን ክህብ ይኽእል? ኣብ መደምደምታ፣ እዚ ሓድሽ መጥቃዕቲ ወያነ፣ ህዝቢ ኤርትራ ሳላ ጽንዓቱ፣ ሓያል ሃገራዊ ጥምረቱን ያታ መኸትኡን፣ እልቢ ተጻብኦታት መኪቱ፣ ብገዛእ ርእሱን ረሃጹን ናብ ጻማኡ ዝሓፍሰሉ ዘሎ ኣዝዩ ትስፉው መድረኽ ኣብ ዝሰጋገረሉ ዘሎ እዋን ብሓደ ወገን፣ ብልዑል ባህታን ፍስሃን ብሩራዊ ኢዮቤልዩ ኣብ ዝጽንብለሉን ነዚ ዘብቅዕዎ ሰማእታቱ ብኽብሪ ኣብ ዝዝክረሉን ቅንያት ድማ በቲ ካልእ ወገን እዩ ተፈጺሙ። እዚ እውን ናይ ነገር ኣጋጣሚ ኣይኮነን። ኩለንተናዊ ገስጋሱን ብሩህ መጻኢ ኤርትራን ኣብ ተጻባእቲ ፈጢርዎ ንዘሎ ስግኣት እዩ ኣጉሊሑ። እንተ ህዝቢ ኤርትራ፣ ጸላእቱ ገና ከንብብዎ ዘይከኣሉ ፍሉይ ጸጋ ዝውንን ህዝቢ እዩ። ሃገራዊ ፍቕርን ጽንዓትን ኤርትራውያን ምስ ነፍሲ ወከፍ ብድሆ ዝያዳ እናበረኸ እዩ ዝኸይድ። ሕጂ እውን እንተኾነ፣ ህዝቢ ኤርትራ ልኡላውነቱን ናጽነቱን ሰብኣዊ ክብረቱን ክግህስ ዝህቅን ተግባራት ብዘይነክፈረክ ክምክቶ ቅሩብ እዩ። ንህዝቢ ኤርትራ ምንብርካኽ ትማሊ ከቢድ እንተነይሩ፣ ሎሚ ፈጺምካ ዘይከኣልን ዘይሕለምን እዩ።